ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? እዚ እቲ ኩሉ ግዜ ረቡዕ ንግሆን ሓሙስ ቀትርን እናተዳለወ ዝቐርብ መደብ ህንጸትን ምዕባለን እዩ። ኣብዚ መደብ እዚ ንሎሚ ኣብ ንኡስ ዞባ ፎርቶ ሳዋ ምስ እትርከብ ምምሕዳር ከባቢ ኣዲባራ ክንላለየኩም ኢና። ቅድሚኡ ግን ሓደ መዘኻኸሪ ኣለና። ኣብዚ ዓለም ብለበዳ ኮቪድ-19 ትሕመሰሉ ዘላ እዋን፣ ንሕና ኤርትራውያን ብሸለልትነት ጠሚትና ዋጋ ከይንኸፍል ምእንቲ፣ ኣብ ጎኒ እቲ መንግስትን ሚኒስትሪ ጥዕናን ዘካይድዎ ዘለዉ ጻዕሪ እጃምና ከነበርክት ንሕተት ኣሎና። ንሱ ድማ ኣእዳውካ ብሳሙናን ማይን ምሕጻብ፣ ርሕቀትካ ምሕላው፣ ኣእዳውካ ብማይን ሳሙናን ከይተሓጸብካ ኣፍካን ኣዒንትኻን ኣፍንጫኻን ዘይምሓዝ ዝብሉ መምርሕታት ክንክተሎም ይግባእ። እምበኣር ዝኸበርኩም ሰማዕትና፣ ናብቲ ቀንዲ ኣርእስትና ከነተኩር። ኣዲባራ። ምምሕዳር ከባቢ ኣዲባራ ብምዕራብ ምስ ሱዳን፣ ብምብራቕ ምስ ምምሕዳር ከባቢ ታማራት፣ ብሰሜን ምስ ምምሕዳር ከባቢ ግርማይካ፣ ብደቡብ ድማ ምስ ንኡስ ዞባ ተሰነይ ትዳወብ። እዛ ኣብ ንኡስ ዞባ ፎርቶ ሳዋ ኣብ ዶብ ሱዳን እትርከብ ዝነኣሰት ምምሕዳር ከባቢ ኣዲባራ፣ ብፍላይ እታ ማእከል ኣዲባራ ዝኾነት ኣስታት 300 ስድራ ቤታት እዮም ዝነብርዋ። ኣዲባራ ናይ ቀደም ስማ ሰብደራት ተባሂላ እያ ትፍለጥ ነይራ። ኩልኹም ከም ትዝክርዎ፣ ካብ ዝሓለፈ ወርሒ መጋቢት ጀሚሩ ስም ኣዲባራ ገኒኑ ክስማዕ ጀሚሩ ኣሎ። እዛ ኣብ ዶብ ሱዳን እትርከብ ምምሕዳር ከባቢ ኣዲባራ ካብ ኮቪድ-19 ንምክልኻልን ነቲ ለበዳ ተቖጻጺርካ ንምቑጻይን መወሸቢ ማእከል ዝተደኮነላ ምምሕዳር ከባቢ እያ። ኣብታ ማእከል ምምሕዳር ከባቢ ዝተወሸቡን ዛጊት ብሕማም ኮሮና ቫይረስ ተለኺፎም ዝተረኽቡን ብምልኦም ብፍኑው መንገዲ ካብ ሱዳን ዝኣተዉ እዮም። በዚ እዩ ድማ ኣዲባራ ዝብል ስም ብውሕዱ ኣብ ሰሙን ሓደ ግዜ ከይተጠቕሰት ዘይሕለፍ። እዛ ቀደም ሰብደራት ተባሂላ ትፍለጥ ዝነበረት ሎሚ ኣዲባራ ትበሃል ዘላ፣ ዋላ እኳ ነበርታ ውሑዳት እንተኾኑ፣ ብመጠኑ ዝተፈላለያ ማሕበራዊ ኣገልግሎታት ዝተመስረተላ እያ። ልዕሊ ኩሉ ድማ ካብ ፎርቶ ሳዋ ዝብገስን ናብ ኣዲባራ ዝኣቱን ብኩባንያ ህንጻ ዓዲ ሃሎ ዝህነጽ ዘሎ ዘመናዊ ስትራቴጂካዊ ናይ ሓመድ ጽርግያ ናይ መጻኢ ተስፋ እዩ። ዝኸበርኩም ክቡራን ሰማዕትና፣ ኣብዚ ኣርእስቲ እዚ ካብ ዓበይቲ ዓዲ ኣዲባራ ምስ ኣቶ ዑስማን ኣሕመድ ዑመር ዘካየድክዎ ዕላል ኣሎ። ድሕሪ እዛ ሓጻር ሙዚቃ ተኸታተልዎ። ኣቶ ዑስማን መሓመድ ዑመር ብዛዕባ ኣዲባራ ክገልጹ እንከለዉ፣ ልክዕ ከምቲ ኣሰያይማ ዝተፈላለየ ከባቢታትን ዓድታትን፣ ኣዲባራ እውን ኣመጻጽኣን መበገስን ከም ዘለዋ ብምሕባር፣ ንትርጉም ኣዲባራ ዝብል ስም ሓበሬታ ኣለዎም። ኣዲባራ ማለት በቲ ናይ ቀደም ኩሉ ግዜ ብናይ ድሕሪት ኢኻ ተመሊስካ እንታይ ትምውት። እዛ ግዜ ኣዲባራ ትበሃል ነዊሕ ግዜ ዝወሰደት እያ። ኣብ ግዜ ጥልያን ዝምጸት ቃል እያ። ብንፋስ ዝተጀመረ ቃል እዩ። ንፋስ ብብዝሒ ብሃምቦብላ ገለ መለ ሓውሲ ናይ ኸምሲን ስለ ዝነበረ፣ ቤበራ ማለት ብትግረ እዩ። ቤበራ ብከምዚ እታ ኣጀማመረ ናይታ ሽም ናይታ ዓዲ ማለት እዩ። ቤበራ ትበሃል ብጥልያን ዝተበገሰት እያ። ቅድማ ግን ጠቕላላ እቲ ከባቢ ብሰብደራት ይጽዋዕ ነይሩ። ክሳብ ሎሚ ኣላ እታ ሰብደራት፣ ግን እታ ቤበራ ኣብቲ ፍሉይ ቦታ ኣዲበራ ትበሃል ክሳብ ሕጂ ትቐጽል ኣላ ማለት እዩ። ኣቀማምጣ ጂኦግራፊያዊ ኣዲበራ ብምዕራብ ምስ ሱዳን እያ ትዳወብ፣ ብሰሜን ድማ ምስ ምምሕዳር ከባቢ ተመራት፣ ብምብራቕ ድማ ምስ ምምሕዳራት በልቃይን ጉርስብን፣ ብደቡብ ድማ ምምሕዳር ንኡስ ዞባ ተስነ እያ ትዳወብ። እታ ዘምዚ ዝገለጽናልካ ኣንቶ እታ ናይ ስድራ ቤት፣ ከምኡ እታ ናይ ብዝሒ ናይቲ ህዝቢ እውን ከምዚ ዝነብር። ኣቶ ዑስማን ኣሕመድ ዑመር ንስምን ትርጉምን ኣዲባራ ምስ ገለጹ፣ ኩነታት መነባብሮ ናይቲ ህዝቢ፣ ብምንታይ ከም ዝመሓደር፣ ብዝሒ ህዝባን ካልእን ብዝርዝር ክገልጹልና እየ ተወኪሰዮም። ዋላ እኳ ኣብ መእተዊ እዚ መደብ እዚ ተናኺፈዮ እንተነበርኩ፣ ብዝያዳ ርጉጽ ክኾነልና ነዚ ሕቶ እዚ ከየቕረብኩ ናብ ካልእ ሕቶ ክሰግር ኣይደለኹን። ብዛዕባ ህዝቢ ኣዲባራ ሕጂ እውን ዝብልዎ ኣለዎም ኣቶ ዑስማን መሓመድ ዑመር። ሓራይ፣ ኣብዚ ዓዲ ዝነብር ብስድራ ቤት እንድሕር ርኢናዮ፣ ህዝቢ ኣብዚ ከባቢ ኣዲበራ ጠቕላላ ዝነብር ኣስታት፣ ያኒ፣ 190 ወይ ኣስታት 200 ስድራ ቤት እዩ ዝነብር። ብትንፋስ ድማ እንድሕር ርኢናዮ፣ ኣስታት 1000 ዝኸውን ትንፋስ ኣብዚ ዓዲ እዚ ካብ ምምሕዳር ከባቢ ኣዲበራ እዩ ዝነብር ማለት እዩ። ቀደም ትግረን ሃዳርበን ጥራሕ ዝነበረ፣ ኣብዚ እዋን እዚ ድሕሪ ናጽነት ዝመጸ ምዕባለ፣ ድሕሪ ናጽነት ዝመጸ እቲ ናይ ተወሳኺ ህዝቢ ድማ ትግረ ምግናን ከይኮኑ፣ ዳርጋ ኩለን ብሄራት ናይ ኤሪትራ ብጀካ ረሻይዳ፣ እዘን ሽምንተ ብሄራት ናይ ኤሪትራ ኣብዚ ኣዲበራ እየን ተኣኪበን ዝነብራ። እታ ንእሽተይ ዓዲ፣ እታ ዓዲ ድማ ብማሕራሻን ብንግድን እያ እታ ሽሙ እያ ትቐጽል እቲ መንበራ። እቲ ንግድ ክንድዚ ኣይኮነን፣ ግን ደሓን እዩ፣ ሓውሲ ከተማ እያ እናበለት ትቐጽል ኣላ። ብፍላይ ድሕሪ ሳልሳይ ወራር ድማ ሎሚ ኣዲበራ እናገነነት እናዓበየት ትመጽእ ስለ ዘላ፣ መንግስቲ ድማ ብዓብዩ ኣቃልቦ ይገብረላ ስለ ዘሎ፣ እዚ ኩሉ ሰብ ድማ ናብ ኣዲበራ ቆላሕታ ይገብር ኣሎ። ንሕና ድማ እንቋዕ መጻእኩም፣ ደሓን መጻእኩም ንብሎም ኣለና ማለት እዩ። ብመሰረት ሓበሬታ ኣቶ ዑስማን መሓመድ ዑመር፣ ተቐማጦ ኣዲባራ ውሑዳት እዮም። ግን ተቐማጦ ኣዲባራ ተቐማጦ ውሑዳት ኣይመስሉን እዮም። ኣብ ሓያለ ምንቅስቓሳት ንግዲ ተዋፊሮም ዝሰርሑ እዮም። ንሱ ጥራይ ዘይኮነስ፣ እታ ዓዲ መልክዕ ናይ ከተማ ክትሕዝ ብዙሕ ጻዕርታት እዮም ዘካይዱ። ገዛውቶም ብምልኩዕ ኣገባብ ይሃንጹ። ኣብ ህይወቶም፣ መነባብሮኦም ለውጥን ምዕባለን ንምምጻእ ብምምሕዳር ከባቢኦም ዝወሃቦም መምርሒ ኣብ ማእቶት ኮነ ኣብ ካልእ ልዑል ተሳትፎ ከም ዘለዎም እዩ ኣቶ ዑስማን መሓመድ ዑመር ዝሕብሩ። ናይ ብሓቂ ኣብቲ ናይ ሃገራውነት ድሕሪካ እዚ ህዝቢ እዚ ብጀካ እዚኣ መሪሕካ ከምዚኣ ግበር እምበር ከምዚኣ ግበር ከማን ዝብሎ ህዝቢ ኣይኮነን። ባዕሉ ንቑሕ እዩ። ካብ ግዜ ህዝባዊ ቃልሲ ዝነበረሉ ተነቂሑ ኩሉ ግቡኡ ኩሉ እጃሙ ነናሰብ ጥራሕ ንስኻ ተበገስ ኢልካ እቲ ዝመጽኦ ብላዕሊ ይኹን ባዕለን ዝገብሮ ኣብቲ ውሽጢ ናይቲ ዓዲ ዝግበር ምንቅስቃስ ይኹን ብመንግስቲ ዝመጸና ኣዋጃት ይኹን እዚ ሰብ እዚ ኣብዚ ዝነብር ዘሎ ኩሉ ዳርጋ ንቑሕ እዩ ክንብል ንኽእል ኢና። ኩሉ ሰብ ንቑሕ እዩ፣ ስርሑ ይፈልጥ እዩ፣ ግቡኡ ይፈልጥ እዩ። ኣብታ ናይ ስራሕ እንተሪኢኻዮ ድማ ናይ ብሓቂ በቲ ዘለዎ ጉልበቱ ከይሓብአ ዝሰርሕ ህዝቢ እዩ ማለት እዩ። መንግስቲ ኤርትራ ኣብቲ ርሑቕ ከባቢታት ከይተረፈ ህዝቢ ክርህዎ፣ መሰረታዊ ማሕበራዊ ኣገልግሎታት ክረክብ ካብ ምጽዓር ዓዲ ኣይወዓለን። ቆልዑ ምእንቲ ክመሃሩ ኣብያተ ትምህርቲ ሃኒጹ እዩ። ዜጋታት ጥዑያት ኮይኖም ኣፍረይቲ ክኾኑ ትካላት ጥዕና መስሪቱ። ህዝቢ ጽሩይ ማይ ክሰቲ ስለ ዘለዎ ብዝተኻእለ መጠን ኣዴታት ካብ ምጉራት ማይ ክድሕና፣ ዜጋታት ካብ ወለድ ማይ ሕማማት ክናገፉ ብዙሓትን ዓበይትን ዓወታት ኣመዝጊቡ እዩ። ብዛዕባ ከምዚኦም ዝኣመሰሉ ማሕበራዊ ኣገልግሎታት ኣመልኪቶም ኣቶ ዑስማን መሓመድ ዑመር ክገልጹ ከለዉ ድማ ከምዚ ይብሉ። መርሓባ። ብናይ ማሕበራዊ ኣገልግሎት እንድሕር ጀሚርና ኩሉ ግዜ ካብ ዚሮ ኢኻ ትብገስ። እዚ ኣብ መጀመርታ ድሕሪ ናጽነት 91 ምስ መጸ እቲ ናይ ንጥፈት ናይ ማሕበራዊ ኣገልግሎት እዚ ሃገር እያ ብምሉእ እንድሕር ርኢና ካብ ዚሮ ትበገሰት ሃገር እያ። መንግስቲ ግን በቲ ዝገብሮ ዝነበረ ስራሕ ዝነበረ ናይ ምምቕቃል ናይቲ ምምቕራሕ ናይቲ ማሕበራዊ ኣገልግሎት ኣዲበራ እውን ካብተን ቀዳሞት ስለ ተሰራ ኣብዚኣ መጀመርታ ምስ መጸና ኣዲበራ ካብ 92 ማለት እዩ፣ 91 ናይ ማሕበራዊ ቀዳማይ ስጉምቲ ተወስደ ቤት ትምህርቲ ካብ ቀዳማይ ክሳብ ሓምሻይ ተኸፊቱ፣ ድሕሪኡ ድማ ናይ ሕክምና ኣጋር ሕክምና ተማሂሮም ብናይ ስልጠና ወሲዶም መጺኦም ከም ኣጋር ሓኪም ኣብዚ ዓዲ የንቀሳቀሱ ጸኒሖም። ኣብ ናይ እንተመጺእና ድማ ቀዳማይ ህይወት ስለ ዝኾነ ኣብዚ ዓዲ ምስ መነጠ 93 ናይ ድሪል ታሽሙ ተኳዒቱ ሰብ ይሰቲ ጸኒሑ። ዳሪ ድማ ከምዚ ናይ ቀደም ናይ ሩባ ገለመለ ይጥቀም ነይሩ፣ ግን ናይቲ ድሪል ምስ መጸ ጽሩይ ማይ ተኸፊቱ ብኡ መሰረት ይኸይድ ነይሩ። ኣብ መወዳእታ ድማ መንግስቲ ካልኣይ ግዜ ቆላሕተ ገይሩ ኣብዚ ቀረባ ግዜ ድማ ናይ ሶላር ስራሕ መጽዩ። ናይ ሶላር ግን ኣካል እውን ኣይኮነን፣ ምስቲ ዘሎ ሕጂ ምስ ናይ እንስሳ ገለመለ ጥሪትን ናይ ህዝብን ትርኢ ኣለኻ እኩል ኣይኮነን። ንሕና እውን ክሳብ ሕጂ መወሰኽታ ኢና ንጠልብ ዘለና። ምዕራይ እውን ኩሉ ግዜ ዘድልዩ ስራሕ ስለ ዝኾነ ማለት እዩ። ኣብ ናይ ትምህርቲ እንድሕር መጺና ክምጀመርታ ክብዘልኩኻ ቀዳማይ እያ፣ ቀዳማይ ክፍሊ ክሳብ ሓምሻይ። ሕጂ ግን ካብ ሓምሻይ፣ ሻድሻይ፣ ሻውዓይ በጺሓ ኣላ። ኣብታ ትመጽእ ዘላ ዓመት ድማ ሻምናይ ኢና ንጽበ ዘለና። ንሻምናይ ክፍሊ እውን ክንሰርሕ ትማሊ ዘተ ተኻይዱ ነይሩ። ኣብዚ ሰብ ተኣኪቡ ኩሉ ዘተ ተኻይዱ ሻምናይ ክፍሊ ክስራሕ ምዃኑ እውን ተሓቢሩና እቲ ምምሕዳር። ብኡ መሰረት ድማ ይኸይድ ኣሎ። ኣብ ናይ ካልእ እንተመጺና ሕክምና ከም ዝበልኩኻ ኣጋር ሓኪም እዩ። ኣብዚ ግን ናይ ሆስፒታል ናይዛ ናይ መወከሲ ናይ መንሽወላ ስለ ዘለና ተመራት ቀጻሊ ምንገዝ ግን ኣብ ዶብ ስለ ዝኾንና ናይ ሱዳን እውን ናይ ቀረባ ስለ ዘለና ሱዳን ንኸይድ፣ ግን ዝበዝሐ እቲ ስነይን ተመራት ኢና፣ ምስ እቲ ናይ መንግስቲ ታሽሙ ዝገበረና ምቅራሕ ማለት እዩ፣ ብኡ ኢና መሰረት ንኸይድ። ካልእ ማሕበራዊ ኣገልግሎት ከምዚ ዝበልኩኻ ምሉእ ከትብል ኣይትኽእልን ኢኻ፣ ግን ንሕና ሕጂ ኣብ ጽቡቕ ኩነታት ኣለና ማለት እዩ። ዝኸበርኩም ሰማዕትና፣ ካብ ፎርቶ ሳዋ ናብ ኣዲባራ ኣብ ዝገበርክዎ ጉዕዞ፣ ሓደ ዘመናውን ስትራቴጂያውን ናይ ሓመድ ጽርግያ ክህነጽ ተዓዚበ። እዚ ጽርግያ እዚ ታማራት ሓሊፉ ናብታ ኣብ ዶብ ሱዳን እትርከብ ኣዲባራ እዩ ዝኣቱ። ብዛዕባ እዚ ጽርግያ እዚ ኣብ ዝሓለፈ እዋን ሓደ መደብ ኣቕሪበ ምንባረይ ዝፍለጥ እዩ። ካብ ዓበይቲ ዓዲ ኣቶ ዑስማን ብዛዕባ እዚ ጽርግያ እዚ ኣመልኪተ ሓደ ሕቶ ኣቕሪበሎም። እዚ ጽርግያ እዚ ኣብ መጻኢ ዕድል ኣዲባራ ዘለዎ ግደ እንታይ ክኸውን እዩ ዝብል እዩ ነይሩ። ናይ ብሓቂ እዚኣ ጽቡቕ ሕቶ እያ። ንሕና ወላ ሕጂ ኣብዛ ናይ ዕለት 20 ገለመለ ናይ ክቡር ፕረዚደንት ኢሳያስ ኣፈወርቂ ተዛረባ ካብተን ቀንዲ ዘተኮረለን ወይ ተዛረበለን መስመር እያ ማለት እዩ። እዚኣ መስመር ንሕና ብሃንቀውታ ኢና ንጽበያ ዘለና። እዚኣ መስመር እዚኣ ምስ መጸት ንሱዳን ሓሊፋ ድያ ምስ ተስናይ ኣራኺበተና፣ ምስ ግርማይ ከንዳር ኣራኺባ፣ ጸሊም ጽርግያ ሙሉእ እንድሕር መጺኡ፣ እዛ ኣዲበራ እዚኣ ናይ ምድረ በዳ ወደብ ከም ዝትኸውን ንሕና ሙሉእ እምነት ኣለና፣ ሰብ ሙሉእ ተስፋ ኢና ድማ። እዚኣ ከም ዝትኸውን ድማ ድሑን ጥርጣሬ ይብልናን። ኣዲበራ ድማ ካብታ ዘላታ ኣዲበራ ዓባይ ኣዲበራ ከም ዝትኸውን፣ ከማ ንሕና ግን እቲ ኩሉ ናይቲ ህዝቢ ተስፋ ናይ ኩሉ እቲ ህዝቢ እቲ ይሰርሓሉ ከም ዘሎ፣ እታ ጽርግያ ነባና ከማ ጽርግያና ከማ መዓስ ዝመጸና ንሕና ኢድና ክንሓውስ ኢድና ክንሰርሕ ዝብል እውን ሃንቀውቲ ስለ ዘሎ ሲ ኣዲበራ ኣብታ ትመጽእ ዘላ ዓመታት ካብ 21 ንኔው ኣዲበራ ዓባይ ኣዲበራ ከም ዝትኸውን ሰብ ሙሉእ ተስፋ ኢና። ከምኡ ድማ ሙሉእ እምነት ኣለና። ንሕና እታ መንገዲ ጥራሕ ከመይ እያ ትመጸና፣ ከመይ እቲ ምንቅስቃስ ክኸውን፣ ሽዑ እቲ ተሳትፎ ናትና ነቲ ዝመጸና እጃም ኣዲበራ ኣብ እተ ዝመጽእ ናይ ስራሕ ዓባይ ከተማ ከም ዝተኸውን እምነት ኣለና ማለት እዩ። ኣብ መወዳእታ ዝኸበርኩም ሰማዕትና፣ ብኣጋጣሚ ካብ ተራኸብና ክትብልዎ ትደልዩ እንታይ ኣሎ ዝብል ሕቶ ንኣቶ ዑስማን መሓመድ ዑመር ኣቕሪበ ኣሎ። ኣነ መወዳእታ ዝብላ እንድሕር ደልየ፣ ብፍላይ እቲ ንብሉ ዘለና ማዕማበላን ወና ኣዲበራ ተስፋን ካብዛ ሕጂ ትማሊ ዕለት 1 ወርሒ 1 ዝጀመርናሉ፣ እቲ ጠለብ ጠሊቡ ናብ መንግስቲ ጠለብና፣ ኩሉ እቲ ጠለባትና ስለ ዝጀመረልና እቲ ናይ ታሽሙ ሓራታት እያ። ሓራት ዓቢ ተስፋ እዩ። ካብ ኣዲበራ ሲ ክሳብ ትስነይ ንሓደ ሰብ 100 ቅርሺ እዩ ዝከፍል ዝነበረ። ናይ 42 ኪሎ ሜትር 100 ቅርሺ ንከፍል ነይርና። ግን ሎሚ 15 ቅርሺ ንከፍል ዘለና። 15 ቅርሺ ሲ ክንደይ ሚእታዊት እዩ? 85 ሚእታዊት ወዲቑ ማለት እዩ እቲ ታሽሙ። ንሕና ሕጂ እቲ ምስ እዚ ስለ ዘሎ፣ እቲ ጠለባት ንመንግስቲ ንጠልቦ ስለ ዘለና፣ መጸና ስለ ዘሎ፣ እቲ ብሩህ መጻኢ ናትና፣ እቲ ብሩህ ተስፋ ናይቲ ህዝብን ናይቲ ከባብን ዓቢ ስለ ዘሎ፣ ኣብዚ ዘሎ ንሕና ንብሉ እንተደለና፣ ኣብታ ትመጽእ ዘላ ስራሓት እዚ ህዝቢ ኩሉ ብሓንሰ ነቂሑ፣ ከምዚ ናይ ቀደሙ ብሓንሰ ብሓንቲ ኢድ ኮይና ምስ መንግስትናን ህዝብናን ድማ ኣብ ዝለዓለ ደረጃ ከነብጽሖ ምዃንና ጥራሕ ይላቦ። የቐንየለይ። ሕራይ፣ ሽማግለ ዓዲ ኣዲባራ ዑስማን ኣሕመድ ዑመር፣ ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ የመስግን፣ ክብረት ይሃበልና፣ የቐንየልና። ክቡራት ሰማዕትና፣ ንሎሚ ዝተዳለወ መደብ በዚ ተፈጺሙ ኣሎ። ከምቲ ኣቐዲሙ ዝተገልጸ፣ ርሕቀትና ንሓሉ፣ ኣዒንትናን ኣፍንጫናን ኣፍናን ኣእዳውና ብማይን ሳሙናን ከይተሓጸብና ከይንተናኽፍ። ብዝተረፈ፣ ዝመጽእ ሰሙን ብኻልእ ኣርእስቲ ክሳብ ንራኸብ፣ ደሓን ቀንዩ።